ሰላም ተኸታተልቲ ናይዚ ቻነል፣ ከመይ ኣለኹም? ከመይ ትኾኑ? ሎሚ እውን ከም ወትሩ ንኹልና ትጠቕመናን ተዕብየናን ኣርእስቲ እየ ሒዘ ቀሪበ ዘለኹ። ናይ ሎሚ ኣርእስትና ቁሩብ ሕይል ዝበለት እያ ክትከውን፣ ንነፍሲ ወከፍና ድማ ብዘይ ቃል ዓለም ክትጠቕመና ትኽእል እያ። ምናልባት ሰሚዕናዮ ዘይንፈልጥ ሓበሬታ እውን ክኸውን ይኽእል እዩ። ስለዚ መጀመርያ ቅድሚ ናብቲ ትምህርቲ ምእታወይ ሓንቲ ኣገዳሲ ሕቶ ክሓትት እየ። ቅድሚ ናብቲ ሕቶ ምእታወይ ድማ ኩልና ሓደ መዓልቲ ክንመውት ምዃንና ንፈልጥ ኢና። ዘይፈልጥ ሰብ ኣሎ ድዩ? ኩልና ሓደ መዓልቲ ካብዛ ዓለም ብሞት ክንእለ ምዃንና ንፈልጥ ኢና። እቲ ሕቶ መኣስ ምዃኑ እዩ። መኣስ ምዃኑ ድማ ዝፈልጥ ሰብ የለን። ስለዚ መኣስ ምዃኑ ስለ ዘይንፈልጥ ኣቐዲምና ክንገብሮ ዘለና ምድላዋት ክንርኢ ኢና። ንኣብነት ወይ ከዓ ኣብ ኣብነት ዘይኮነሲ ዝኾነ ሰብ ብሓደጋ ወይ ብዝኾነ ይኹን ድንገታዊ ሞት ካብዛ ዓለም ተተፈልዩሲ እቲ ንሱ ሰሪሑ ዘቐመጦ ገንዘብ ይኹን ንብረቱ መኪኑ ገለመለ ናብ መን ከም ዝኸይድ ንፈልጥ ዶ? እዛ ሕቶ ነፍሲ ወከፍና ንነፍሱ ንሓዉ ንሓፍቱ ክሓታ ዘለዋ እያ። ሃንደበት ኣብዛ ዓለም ድሕሪ ከይድካ እቲ ኣቐሚጥካዮ ዘለኻ ገንዘብ ናበይ ከም ዝኸይድ ወይ ዝኾነ ሒዝካዮ ዘለኻ ንብረት ንመን ከም ዝኸውን ክንፈልጥ ኣለና። ስለዚ እዛ ቪድዮ እዚኣ ኩሉ ነዚ ነገር እዚ ሓደ ብሓደ ከተፍልጠኩም እያ። እንታይ እንታይ ክንገብር ከም ዘለና እውን መብርሂ ክህበኩም እየ። ብፍላይ ኣብ መበል ሓሙሽተ ነጥቢ እንታይ እንታይ ጌርካ ክትፅሕፎ ከም ትኽእል ከርእየኩም ክፍትን እየ። ቅድሚ ናብታ ትምህርቲ ምእታወይ ነዛ ኣርእስቲ እዚኣ ግርማይ ንጉሰ ዝተባህለ ሓደ ካብቶም መጀመርያ ምሳይ ኣብዚ ቻነል ክመሃሩ ዝጀመሩ እሞ ጽቡቕ ዝምድና ዘጥረና ንሱ እዩ ደዊሉ ሂብኒ እዛ ሓበሬታ። የቐንየለይ ግርማይ፣ ልዕሊ ኩሉ ንህዝብና ኣብ ስደት ንዘሎ ብፍላይ ኣድላይት ትምህርቲ ስለ ዝኾነት ብስም ኩሎም ተኸታተልቲ የመስግነካ። ናብቲ ትምህርቲ ክኣቱ። መጀመርያ እታ ኣርእስቲ ናትና how to plan and effectively write a will, best tips. So will ዝበሃል እንታይ ምዃኑ ወይ testamental will ዝብልዎ እንታይ ምዃኑ ክንርኢ ኢና። So what is a will? ንኣብነት እንታይ will ዝበሃል ክንርኢ ኢና። A will is a legal document that specifies your wishes regarding the distribution of your property and the care of any minor children. እዚ will ወይ ከዓ ናትካ ድሕሪ ንስኻ ብሞት ምስንባትካ ኩሉ ዘለካ ጸጋታት ይኹን ልዕሊ ኩሉ ድማ ደቅኻ እውን፣ ንኣብነት ኣቦን ኣደን ብሓደ እንድሕሪ መይቶም እቶም ቆልዑ መን እዩ ክኣልዮም? እዚ እንድሕር ደይ ሓቢርካ ጸኒሕካ ቀጥታ መንግስቲ እዩ ሓላፍነት ዝወስዶ። ሓውኻ ሓፍትኻ እውን ክወስድዎ ኣይክእሉን እዮም። ስለዚ ክሳብ ክንደይ ኣገዳሲ እዩ። ንገንዘብ ዳኢለ ጀሚረ እምበር ኣብ ህይወት ናይ ሰብ እውን ካብ መጠን ንላዕሊ ኣገዳሲ ነጥቢ ኣለዎ እዚ። So እዚ will ዝበሃል ዶኩመንት ንስኻ ጽሒፍካ፣ ሕጋዊ ዶኩመንት እዩ፣ ባዕልኻ ወይ ብሕጋዊ መንገዲ ከተጽሕፎ ትኽእል። ንሱ ድማ ንስኻ ሃንደበት እንድሕር ሜትካ ዘለካ ጸጋታት ይኹን ደቅኻ መን ከም ዝኣልዮም፣ ገንዘብካ ብኸመይ ከም ዝእለ፣ ንመን ከም ዝኸውን፣ ንብረትካ ንመን ከም ዝኸውን ብንጹር ዝነግር ዶኩመንት እዩ። እዚ ድማ ኣገዳስነቱ ክሳብ ክንደይ ምዃኑ ቀስ ኢልና ክንሪኦ ኢና። If you die without a will, your heirs may be forced to spend additional time, money, and emotional energy to settle your affairs after you're gone. ሃንደበት ዝኾነ ይኹን ከምዚ will ዝበሃል ከይጸሓፍካ ካብዛ ዓለም ድሕሪ ተኣሊኻ፣ እቶም ድሕሬኻ ዝተረፉ ስድራኻ ቀዳማይ ነገር ኣደራዕ ናትካ ሞትን ናትካ ምፍላይን ጥራይ ከይኣኽሎም ኩሉ እቲ ናትካ ጸጋታት እውን ከይረኽብዎ ይኽእሉ እዮም። እቲ ዝገደደ እውን ነቲ ሬሳ መስደዲ ዝኾን ጸጋ እውን ክስእኑ፣ ገንዘብ እውን ክስእኑ ይኽእሉ እዮም። ስለዚ ሓደ ንጹር ዝኾነ ፕላን ከይገደፍካ ምኻድ ናትካ ሞት ጥራይ ዘይኮነስ ነቶም ድሕሬኻ ዘለውን ኣብ ዘይወጽዎ ስምዒታዊ ይኹን ናይ ገንዘብ ክሳራ፣ ናይ ግዜ ክሳራ፣ ናይ ብስጭት ብዙሕ ጸገማት እዩ ዝፈጥረሎም። ስለዚ እዛ ሎሚ ዝምህራ ዘለኹ ብዝተኻለ መጠን ናብ ዝበዝሐ ናብ ኩሉ ህዝቢ ኤርትራ ብፍላይ ኣብ ስደት ዘሎ ወይ ከ ናብ ኩሉ ሓበሻ ከም ትበጽሕ ክንገብራ ሓላፍነት ናይ ኩልና እዩ። ብዙሕ ግዜ ወሲደ ነዚኣ ዶኩመንት ነዛ ቪድዮ እዚኣ ክቕርብ ኣክቹሊ፣ ምኽንያቱ ካብ ዝነግረኒ ግርማይ ነዊሕ እየ ገይረ፣ ግን ጽቡቕ ዝኾነ ሓበሬታ ንኽእክብ ግዜ ወሲዱለይ። So ብሓፈሻ ድማ ንኩሉ ናብ ኩሉ ሃገራት ንዘለኹም ካስተማይዝ ከከም ናትኩም ክትገብርዎ ትኽእሉ መበገሲ ነጥብታት እየ ክህበኩም ኣብዚ። So you can prepare a valid will yourself, but you should have the document witnessed to decrease the likelihood of a successful challenge later. ስለዚ እዚ ዶኩመንት እዚ፣ እዚ will ንብሎ ዘለና ወይ ከዓ ናይ ሓድግኻ ወይ ከዓ ናይ ውርሻኻ ዝኸውን ዶኩመንት ማለት እዩ። ባዕልና እውን ክንቅርቦ ንኽእል ኢና። ከከምቲ ናትና ኮምፕሌክሲቲ ናይ ህይወትና እዩ ዝምርክሶ፣ ግን ዝውስኖ ግን ከመይ ከም ዝኾነ ከርእየኩም እየ። ልዕሊ ኩሉ ግን ብመሰኻኽርን ብዝተፈላለየ መንገድን ክጸድቕ ክኽእል ኣለዎ። ደሓን ቀስ ኢለ ከርእየኩም ክፍትን እየ እንታይ ማለተይ ምዃኑ። Why we need a will? እዚ will ዝበሃል ወይ ከዓ እዚ ናይ ውርሻ ዶኩመንት ድዩ ድሕሬኻ ከመይ ክኸውን እዩ ጸጋታትካ ዝገልጽ ሓበሬታ ሲ ንምንታይ ኣድላይነቱ ከርእየኩም እየ ሕጂ። You can be clear about who gets your assets and you can keep your assets out of the hands of people you don't want to have them. እዚ ዶኩመንት እዚ ወይ እዚ ናይ ውርሻ ዶኩመንት ትገድፎ ዘለኻ ገንዘብካ ይኹን ጸጋታትካ፣ ልዕሊ ኩሉ ድማ ጽንሕ ኢልና ክንሪኦ ኢና፣ ገንዘብካ ብፍላይ እቲ ቁጠባኻ ናብ መን ክኸይድ ከም ዝኽእል፣ ንመን ክኸውን ከም ዘለዎ ብንጹር ክትሕብር ትኽእል ኢኻ። ልዕሊ ኩሉ ድማ መን ክጥቀመሉ ከም ዘይብሉ፣ ንስኻ ዘይትደልዮም ሰባት፣ ንስኻ ዘይኣፍቀድካሎም ሰባት፣ ንዓኻ ጽቡቕ ዘይገበሩልካ ሰባት ንኸይጥቀሙሉ እውን ብሎክ መግበሪ ይኾነልካ። ስለዚ ጸጋኻ ንዝግብኦ ሰብ ከም ዝኸውን ይገብሮ። እታ ካልኣይቲ ኣገዳሲት ነጥቢ፣ you can identify who should care for your children. Without a will, the courts will decide. ደቅኻ ምናልባት ሃንደበት እቶም ወለዲ ብሓደ ኣይረድ ከጋጥም ዝኽእል ኢና ንዛረብ ዘለና። እቶም ወለዲ ብሃንደበት ብሓደ እንድሕር መይቶም እቶም ቆልዑ መን ይከኣልዮም? That's very important. ምኽንያቱ እንድሕር ዝኾነ ሕጋዊ ጽሑፍ ከምዚ ናይ ከምዚ ዝገልጽ ዊል ተዘይገዲፍካ እንታይ ክኸውን እዩ? ቤት ፍርዲ ክውስኖ። ሓፍተያ ሓወያ ክትብል ትኽእል ኢኻ፣ ግን ንሳቶም ብሕጊ ሓደ ናትካ ክሕዝዎም ከም ዘለዎም ዘፍቅድ ወረቐት ተዘይገዲፍካ፣ ካልኣይ ድማ ንሳቶም ድማ ኣብቲ ወረቐት ምሳኻ እንተዘየለዉ ወይ ገለ፣ forget it፣ ቀጥታ ናብ መንግስቲ ብቤት ፍርዲ ናብ ዝግብኦም ክወስዶም እቶም ቆልዑ። ስለዚ ክንጥንቀቕ ክንክእል ኣለና። Is very important እዚ ዶኩመንት እዚ ንክንገብሮ ማለት እዩ። If you die without it, people you really do care about, your family or lover, and you want to pass things on, can end up with nothing. እንድሕሪ ዝኾነ ንጹር ዝኾነ ዊል ከይጸሓፍካ ሃንደበት ካብዛ ዓለም ተተፈሊኻ፣ እቲ ኩሉ ዘለካ ጸጋታት ይኹን ስድራታትካ ይኹን ነቶም ቤተሰብካ፣ ልዕሊ ኩሉ ኣብ ኤርትራ ዘሎ ቤተሰብ፣ ኣሕዋትካ፣ ኣሓትካ፣ እቶም ናትካ ቁሩብ ተረፍ ናትካ ተሓዘንካ፣ ነቲ ናትካ ሓዘን እውን መጠወሪ ክኾኖም ዝግባእ ዝነበረ፣ እሶም እውን ከይረኽብዎ ይኽእሉ እዮም። ምኽንያቱ ዋላ ኢቭን ኣፍቃሪትካ ምሳኻ ዘላ እውን ከይትረኽቦ ትኽእል እያ። እቲ መንግስቲ ልዕሊ ኩሉ እዚኣ ክንጥንቀቐላ ዘለና፣ ዝኾነ ፕላን ተዘይጌርካ ብምሉእ እቲ ገንዘብ ናብ መንግስቲ እዩ ዝኣቱ። እቲ መንግስቲ ኸ ንሬሳ መስደዲ ድዩ ንሓዘን ድዩ ንገለ ከማን ገንዘብ ኣይህብን እዩ፣ የለን ከምኡ። ስለዚ ብንጹር ተቐላጢፍና ክንውስኖን ኣብ ፕላን ከነትሕዞን ዘለና ነገር እዚ እዩ። ምኽንያቱ ህይወትና ኣዝያ ኩሉ ግዜ ኣብ ተነቃፊ ናብ ስደት ስለ ዘለና ብዙሕ ነገራት ከጋጥም ስለ ዝኽእል ብተቐላጠፈ እቲ ነገራት መስመር ከነትሕዞ ክንክእል ኣለና። ብኸመይ ከም ነትሕዞ ብኸመይ ፕላን ከም ንገብሮ ድማ ኣብዚ ዝመጽእ ዘሎ ከርእየኩም ክፍትን እየ። ኦኬ፣ እዚ ከምዚ ካብ ኮነ ኣገዳስነቱ እንታይ ዓይነት ናይ ውርሻ ዶኩመንት ምግባር ምግዳፍ እዩ እቲ ዝበለጸ ዝብል ሕቶ ግድን እዩ ክመጽእ። A written and witnessed will is the best. እቲ ዝበለጸ ምርጫ ድማ ብጽሑፍ ዝተገበረን ብመሰኻኽር ድማ ዝመስከሩሉን ዶኩመንት ክህሉ ከሎ ኣዝዩ ብሉጽ ኮይኑ ይርከብ። One of the most effective is testamentary will ይበሃል። እቲ ዝበለጸ ነገር ክንገድፎ ንኽእል ዶኩመንት testamentary will ይብልዎ። This is the most familiar type of will. ኣዝዩ ብቤት ፍርዲ ይኹን እውን ብካልእ እውን 100 ካብ 100 እኳ እንተዘይኮነ ዝበለጸ ተቐባልነት ዘለዎን ሓገዝ ክገብር ዝኽእልን ነገራት ከፋኹስን ነቲ ኩነታት እውን ክህድእ ዝኽእል እንተኾነ ሓደ ካብኦም እዚ testamentary will ዝበሃል እዩ። እንታይ እዩ ኸሱ? You prepare a document and then sign it in the presence of witnesses. ሓደ ዶኩመንት እንታይ እንታይ ክህልዎ ከም ዘለዎ እቲ ዶኩመንት ጽንሕ ኢለ ክነግረኩም እየ። ሓደ ዶኩመንት ብኢድካ እዩ ድማ ክጸሓፍ ዘለዎ። ብኢድካ ጽሒፍካ ፊልዮ ትቕርቦ፣ ኣብ ቅድሚ ክልተ ወይ ሰለስተ ሰባት መሰኻኽር ድማ ትፍርሞ፣ ንሳቶም እውን ኣብኡ ከም ዝነበሩ ይፍርሙ ማለት እዩ። ስለዚ ኣብ ሓደ ውሑስ ቦታ ይቕመጥ እዚ ዶኩመንት እዚ። እዚ ዶኩመንት እዚ ድማ ኩሉ ግዜ ክሕደስ ይኽእል እዩ። ብኸመይ ምዃኑ ጽንሕ ኢለ ክሕብረኩም እየ። ሲምፕል እዩ ብጣዕሚ፣ ብፍላይ ሓደ ኮምፕሌክስ ላይፍ ስታይል እንተዘይብልና ኣገዳስነቱ ቅልል ብዝበለ ክንገብሮ ንኽእል ኢና። ዝለዓለ ተራ ድማ ክህልዎ ይኽእል እዩ ኣብ ህይወትና። It is the best insurance against the challenges to your wishes by family members or business associates after you die. ሃንደበት ምስ ሞትካ እዚ ዶኩመንት እዚ እቲ ዝበለጸ መከላኸሊ ወይ ውሕስነት ነቲ ናትካ ጸጋታት ይኹን ንስድራኻ እቲ ዝበለጸ ውሕስነት ኣንጻር እቶም ሓደ ሓደ ካብ ስድራኻ ድዩ ካብ ካልእ መጺኦም ነቲ ናትካ ጸጋታት ክብትኑኑ ዝደልዩ፣ ንድሌታትካ ክጎስዩ ዝፍትኑ፣ ከምኡ እውን ዋላ ኣብ ቢዝነስ ምስ ብዙሓት ተነይርካ እውን ድሕሪ ሞትካ ሓሳቦም ክቕይሩ ንዝኽእሉ እውን መከላኸሊ ክኸውን ዝኽእል ሓደ ኣዝዩ ውጽኢታዊ ዶኩመንት እዩ እዚ። Other types፣ ስለዚ እዚ ሓደ ካብኣቶም እቲ ዝበለጸ ከምዚ testamentary will ኢልና ኣለና። ካልእ ግን እንታይ ኣሎ? ንኣብነት holographic will ዝበሃል ኣሎ። እዚ ባዕልኻ ጽሒፍካ ኩሉ ባዕልኻ ትፍርመሉ በይንኻ ማለት እዩ። ካልእ ሰብ የብሉን። ካብቲ ተስተመንተሪ ዊል ቁሩብ ይጎድል እዩ፣ ግን ሲምፕል እንድሕር ኮይኑ ላይፍ ስታይል እዚ እውን ፅቡቅ ክኸውን ይኽእል እዩ። ከምኡ ድማ ኦራል ዊል ዝበሃል ኣሎ። ኦራል ዊል ንኣብነት ኣጋጣሚ ሃንደበታዊ ፀገም ምስ ኣጋጠመካ ኣብ ላስት ኣብ ናይ መወዳእታ ግዜ ብኣፍካ ዝነገርካዮ ንክልተ ሰባት እሞ እቲ ሰብ ተፅሒፍዎ፣ ምናልባት እዚ እውን ኣብ ቤት ፍርዲ ብዙሕ ፀገማት ክፈጥር ይኽእል እዩ፣ ግን ተቐባልነት ኣለዎ። እሱ እውን ኣብ መወዳእታ ተኮይኑ። ዊል ኤንድ ትራስት ድማ፣ እዚ ከዓ ነቲ ዊል ብመንገዲ ትራስት ሓደ ሜካኒዝም ፈጢርካ እቲ ኩሉ ፀጋታትካ ኣብ ሓደ ቦታ ኮይኑ ብኣገባብ ክዝርጋሕ ክኽእል ከሎ እውን ዝበለፀ ዕድል። እዚ ሕጂ እቲ ኮምፕሌክስ ነገር ወይ ከዓ ምዕብል ዝበለ ብዙሕ ሃብቲ ንዘለዎም ሰባት ክጥቀምሉ ዝኽእሉ መንገዲ እዩ። ነቶም ኖርማል ሰባት ምናልባት እቲ ትራስት ንክተቕውም ብዙሕ ፕሮሰስስ ክህልዎ ይኽእል እዩ እሞ ክኸብደና ይኽእል እዩ ይብል ማለት እዩ። So how testamentary will works፣ ብኸመይ እዩ ዝሰርሕ እዚ ተስተመንተሪ ዊል ንብሎ ዘለና? እዛ መበል ሰለስተ ዝረኣናዮ እንታይ እንታይ እዩ ዘድልዮ ኣብኡ ኣገደስቲ ነጥብታት ክነግረኩም ክፍትን እየ። ኣስተውዒልኩም ክትሕዝዎ ድማ የተሓሳስብ። So testamentary will must contain፣ ናይ ግድን ኣብዚ ተስተመንተሪ ዊል ዝበሃል ክኣትዉ ዘለዎም ነጥብታት ቁፅሪ 1፣ a clear indication that you are the maker of the will። ኣብዚ ኣብታ ቀዳመይቲ ነጥቢ ብንፁር ኣነ ክስቶ ወዲ ክስቶ ዝተወለድኩሉ ዓዲ ኣብ ኤርትራ፣ ኣብ ዓድኻን ኣብ ዶኩመንትኻ ዘሎ ሽም ዓዲ እናገበርካ፣ ሽዑ ድማ ዝተወለድካሉ ዕለት ገሊፅካ ብንፁር ንስኻ ምዃንካ ክትፅሕፍ ክትክእል ኣለካ። እዚኣ እታ ቀዳመይቲ ነጥቢ እያ። ምስኣ ለጊባ ካልኣይቲ ነጥቢ ግድን ክትግበር ዘለዋ a statement that invalidates all previous wills። ንኣብነት ሕጂ ዝፀሓፍካዮ ድሕሪ ዓመት ክትቅይር ከለኻ፣ ካልኣይ ግዜ ክትፅሕፍ ከለኻ ኩነታት ናይ ቁጠባኻ ድዩ ገለ ስለ ዝተቐየረ፣ እታ ካልኣይቲ ነጥቢ እታ ክትፅሕፍ ከለኻ ሓድሽ እቲ ቅድሚ ሕጂ ዝፀሓፍክዎ ኩሉ ኢንቫሊድ እዩ ክትብል ኣለካ ብንፁር። እዛ ሕጂ ዝፅሕፋ ዘለኹ ነቶም ቅድሚኡ ዝነበረ ዝፀሓፍክዎም ዊልስ ኢንቫሊድ ወይ ከዓ ካብ ጥቕሚ ወፃኢ ይገብሮም፣ እዚኣ ጥራይ እያ እታ ቀዳመይቲ ኢልካ ብንፁር ከተስፍራ ኣለካ። ሳልሰይቲ፣ a statement that you are in a sound mind and not under any pressure። እታ ሳልሰይቲ ድማ ብምሉእ ጥዕናኻ፣ ብምሉእ ኣተሓሳስባ ሓንጎልካ ይኹን ኣካላዊ ጥዕናዊ ፀገም ኣብ ዘይብልካ ኩነታት፣ ከምኡ እውን ዝኾነ ይኹን ፀቕጢ ናይ ዝተፈላለየ ናይ ዝኾነ ይኹን ነገር ከም ዘይነበረካ ክትሕብር ኣለካ ይብል። ኣብ ራብዓይ ድማ a signature at the end of you and the witnesses። ኣብ መወዳእታ ድማ ፌርማ ናትካን ናይቶም መሰኻኽር ዝበልካዮም እንተጌርካላ እኽልቲ እያ። እዚኣ ንእሽተይ ቁንጫል እያ። መበል ሓምሸይቲ ቁሩብ ክውስኸሉ እየ፣ ምኽንያቱ ኤክስፓንሽን ስለ ዘድልዮ። ስለዚ እዚአን ኣገደስቲ ነጥብታት ርኢና ኣለና። ካብኣ ናይ ግድን ክትውሰኽ ዘለዋ ምስ ዶኩመንት ንበይና ነጥቢ ኮይና እምበር፣ ንበይና ነጥቢ ኮይና ድማ an executor is selected by you to be in charge of the estate upon the death to execute the terms of the will። ሓደ ሰብ ድማ ናይ ግድን ክትረቋሕ ክትክእል ኣለካ። እዚ ሰብ እዚ ድማ ነቲ ኣነ ገዲፈዮ ዘለኹ ፀጋታት ከመቓርሖን ከመሓድሮን ዘለዎ ሰብ ኢልካ። ስለዚ ብንፁር ሽሙ፣ ዝቕመጠሉ ኣድራሻ፣ ከምኡ እውን ያ ብዛዕባኡ ንእሽተይ ዲቴይል ውስኽ ኣቢልካ ብንፁር እዚ ሰብ እዚ ኤክዘኪዩት ክገብሮ እዩ ነቲ ናተይ ዊል፣ ነቲ ኣነ ዝገድፎ ዘለኹ ለበዋ፣ ነቶም ናይ ውርሻ ናይ ገለ ለበዋ ንዕኡ ከመይ ገይሩ ከመሓድርዎ እዩ ኢልካ ትሕብር ማለት እዩ። ንኣብነት ሕጂ እንታይ ይብለና ኣሎ? Make few more options። ምኽንያቱ እቲ ጌርካ ፅሒፍካዮ ዘለኻ ከመሓድሮ ሃንደበት ቅድሜኻ ወይ ምሳኻ እውን ሓደጋ ከጋጥሞ ስለ ዝኽእል፣ ቁፅሪ 1 ድሕሪኡ ድሕሪኡ እናበልካ ክልተ ሰለስተ ዋላ ኣርባዕተ እንተረቋሕካ እውን ፅቡቕ እዩ። ምኽንያቱ you never know፣ ኩሉ ግዜ እቲ ዶኩመንት ብንፁር ንኩሉ ተኽእሎታት ገይሩ እንተፀንሐ ነቶም ድሕሬኻ ዝመፁ ድሕሪ ሞትካ ነቲ ስድራ ቤታትካ ኣዝዩ ቅልል ዝበለ ህይወት ወይ ከዓ ነቲ ሽግር ነቲ ኣደራዕ የጉድለሎ። You can write it yourself, but preferably by lawyer። እንድሕር ባዕልና ክንፅሕፎ ንኽእል ኢና በዚ ዝብለኩም ዘለኹ። እንተተኻኢሉ ግን ብፍላይ ዕብይ ዝበለ ቁጠባ ዘለና ብዙሕ ነገራት ዘለና እንተኾይኑ ብክኢላ ናይ ሕጊ ቼክ ክግበር ወይ ከዓ ከም ብሓድሽ ብንፁር ክፀሓፈሉ ዝኽእል መንገዲ እውን ከነናዲ ንኽእል ማለት እዩ። ስለዚ እቲ ዝበለፀ ንምግባሩ ድማ ሕጋዊ መንገዲ እንተተኸተልና እንተተወሰኽናሉ ይፅብቕ እምበር ኣይከፍእን እዩ። Draft a testamentary will። ሕጂ ሓደ ድራፍት ክንገብር ከለና እንታይ እንታይ ተወሰኽቲ ሓበሬታታት ከድልየና እዩ? List all significant assets። እንታይ እንታይ ዘለካ፣ ገዛ ድዩ ዘለካ፣ መኪና ድዩ ዘለካ፣ ኣብ ባንክ ድዩ ዘለካ፣ ክንደይ ባንክ ኣለካ፣ ካልእ ኢንቨስትመንት ኣበይ ኣለካ፣ ስቶክ ማርኬት ኣለካ ድዩ፣ ኣብ ኣፍሪቃ ኢንቨስትመንት ኣለካ ድዩ። ስለዚ ኩሉ ኣብቲ ዊል ናትካ ክትእትዎ ኣይትኽእልን ኢኻ። ግን እንታይ ክትገብር ትኽእል? ዋላ በይኑ ኣብ ካልእ ቦታ prepare an instructions guide። ኢንስትራክሽንስ ጋይድ ዝበሃል ሓደ ዶኩመንቲ ወይ ከዓ ወረቐት እንታይ እሱ ኩሉ እቲ ፓስወርድታት ናይ ኣገደስቲ ባንክታት ድዩ፣ ናይ ካልእ ዶኩመንታት ኣገደስቲ ናይ ባንክኻ ድዩ ናይ ገለመለኻ በይኑ ቀሪብካ ነቶም ገለ ካብቶም ኤክዚኪዩት ዝገብሮ ወይ ድሕሬኻ ነቲ ነገር ከመሓድሮ ንዝኽእሉ ኣክሰስ ኣበይ ክረኽብዎ ከም ዝኽእሉ ብንፁር ምሕባር ኣገዳሲ እዩ ዝኸውን። ምኽንያቱ ኣመና ካብ ሰብ ክትሕባእ ክትብል ንስድራ ቤትካ ኣብ መወዳእታ ኣብ ኣደራዕ ናይ ሽግርን ናይ ጭንቀትን ወይ ናይ ፀገምን ምድርባይሲ ልቦና ኣይመስለንን። ምኽንያቱ ንስኻ ናብቲ ዝተፀዋዕካሉ ከይድካ ኣለኻ፣ ድሕሬኻ ግን ነቲ ብዙሕ ፀገም ክትገድፍ የብልካን ነቲ ቤተሰብ። ኦኬ፣ and እዚ ሕጂ እቲ ነቶም ጋይዳንስ ከመይ ገይሩ ኣበይ ከም ዘሎ ከመይ ኩሉ ዝሕብር ሓበሬታ ማለት እዩ። Decide who will inherit property፣ ከምኡ ድማ ኣብቲያ testamentary will መበል ካልእ ገለ ነጥቢ መጀመርያ እዚኣ ቁፅሪ 1 እዚአን ነገራት ምስ ገበርካ እዚ ኣብ መወዳእታ እንድዩ ሓንቲ ረሲዐላ ዘለኹ maybe ቁፅሪ 2 ወይ እዘን ነዘን ሰለስተ ነጥቢ ምስ ገበርካ ቅድሚ ቁፅሪ 4 ካልእ እዚ ቁፅሪ 5 ወይ ገለ ክንገብሮ ንኽእል ኢና። ካልእ እዚኣ ናይ ግድን ክትኣትላ እንታይ እሰኻ decide who will inherit your property፣ መን እዩ ክወርሶ። ንኣብነት ክንድዚ ፐርሰንት ነዚ፣ ክንድዚ ፐርሰንት ነዚ፣ ክንድዚ ፐርሰንት ነዚ፣ ክንድዚ ፐርሰንት ነዚ፣ ወይ ከዓ እዚ ነዚ፣ እዚ ነዚ፣ እዚ ነዚ፣ እዚ ነዚ ኢልካ ሓደ ፕላን ክትገድፍ ክትክእል ኣለካ። ምኽንያቱ እንተደይ ኮይኑ ነቶም ቤተሰብ እውን ኣብ ካልእ ክርፍስን ፀገምን ክእትዎም ስለ ዝኽእል እዚ እውን ሓደ ልቦና ዝሓትት ወይ ከዓ ብዙሕ ነገር ነቲ ስድራ ቤት ድሕሬኻ ሕንፍሽፍሽ ከይእቱ እውን ክሕግዝ ዝኽእል እዩ። Yeah, that's very important. And then choose a guardian for any minor። ከምዚ ኣብዚ ድማ ንኣብነት እቶም ንስኻ ትጠቕሶም ዘለኻ ሰባት ምናልባት ሓደጋ ምሳኻ እውን ከጋጥሞም ስለ ዝኽእል ድሕሪኦም ኣብ ካልኣይ ለቨል እናገበርካ እውን ቀዳማይ ደረጃ ነዚኦም፣ እዚኦም ተገለ ኮይንዎም ግን ነዚኦም እናበልካ እውን ሊስት ክትገብር ትኽእል ኢኻ። ምእንታን እቲ ፀጋታትካ ናብ ዝግብኦም ሰባት ንክኸይድ ማለት እዩ። ኢቭን ነቶም ደቅኻ ጋርዲያንስ ክኾኑ ዝኽእሉ ክስቶ እንድሕር ዘየለ ናብዚኦም እናበልካ ወይ እንተኣብዩ ናብዚ እናበልካ ሙቭ ክትገብሮ ትኽእል ማለት እዩ። ኣብዚኣ ማለት choose your guardian for your minor children, decide who would raise them in case the other parent can't, choose someone to manage children's property። ስለዚ ንስኻ ሃንደበት ወይ ንስኻን ክልቲኦም ወለዲ እንተተጎዲኦም ንኣብነት እቶም ደቂ መን እዩ ክከናኸኖም፣ መን እዩ ሓላፍነት ክወስደሎም፣ እቲ ዝመረጥካዮ ሰብ እንተዘይተቐቢሉ ወይ ብቅዓት ተዘይብሉ ወይ ዝኾነ እንተጋጢሞ ድሕሪኡ ከመን ድሕሪኡ ከመን እናበልካ ስሩዕነት ክትገብረሉ ከለኻ ንኩሉ ነገር ድልው ኮይንካ ትፀንሕ ማለት እዩ። እዚ እንታይ ኢና ንገብር ዘለና? ሞት ንምምናይ ወይ ገለመለ ኣይኮነን። ኖ፣ ልቦና እዩ እዚ። ሞት ንዓኻ፣ ንዓኺ፣ ንዓይ ሓደ መዓልቲ ክትመፀና it's quite natural። ንኩልና ማዕረ ዝኾነት እያ እዚኣ። ግን እቲ ለባም ቅድሚ ንሱ ምምፅኡ ኩሉ ነገር ኣመቓሪሕዎ መንገድታቱ ኣትሒዝዎ እንተፀኒሑ ንሱ ብሰላም ይዓርፍ። ድሕሪኡ ድማ እቲ ስድራ ብፍቕርን ብሰላምን የስ ንሱ ከይድዎም እዩ፣ ግን ንሳቶም ኣብ ዘየድሊ ጭንቀትን ኣብ ዘየድሊ ባእስን ቅርሕንትን ክኣትዉ ይክእሉን እዮም። ስለዚ እዛ ናይ ሎሚ ቪድዮ ብዝተኻለና መጠን ናብ ዝተፈላለያ ሰባት ንክበፅሕ ዋላ ይረኣይዋ፣ ግን እዚኣ ከም ዘላ ክፈልጡ ኣለዎም። ኣብ ደገ ዘሎ፣ ኣብ ስደት ዘሎ፣ ኣብ ዝተፈላለየ ቦታ ዘሎ ናይ ግድን እዩ እዚ ሓበሬታ እዚ ከድልዮ። ስለዚ እዚኣ ጌርና ኣብ መወዳእታ እታ ወረቐት ኣብ ውሑስ ቦታ ክትወርድ ኣለዋ። ኣብ ሴፍ ድዩ ኣብ ገለ ድዩ ኣብ ገለ ውሑስ ቦታ ከነቐምጣ ክንክእል ኣለና። ምኽንያቱ ኣገዳሲት ስለ ዝኾነት ኦሪጂናል ዶኩመንትኻ ክደሊ እዩ እቲ ቤት ፍርዲ ማለት እዩ። ስለዚ እዛ ቪድዮ ደስ ተኢላትኩም ናብ ኣሕዋትኩም ናብ ኣሓትኩም ሼር ግበርዋ፣ ክትጠቕሞም ትኽእል እያ ብርግፅ። ንስኻትኩም እውን ናትኩም ፊድባክ ንግርማይ ድማ ኣመስግኑለይ ኣብ ታሕቲ እቲ ኣርእስቲ ስለ ዘምፅኣልና ኣገዳሲት ኣርእስቲ እያ። ንስኻትኩም ንዓይ እውን ዝውሰኽ ፊድባክ ተለኩም ኣብኡ ትፈልጥዎ ነገር ተለኩም ወይ ዶኩመንት ትፈልጥዎ ሓበሬታ እንተለኩም ኣብ ታሕቲ ሼር ግበርዎ ንኻልኦት ክሕግዝ ስለ ዝኽእል ማለት እዩ እናበልኩ ናይ ሎሚ ቪድዮ ኣብዚ ወዲአ ኣለኹ። ኣብ ካልእ ስራሕ ክሳብ ንራኸብ ደሓን ቀንዩ ይብለኩም። ሰሰናዩ። ቻው።